فانو اير تي في بمكتال تركبوا كبراتن كبران كم تمثيل لما حوصلنا 4 حل مشست على وزيناتات وشت وصعنا انه زينا زقرب لكم لو تخليه كتكاتلنا بخبري ان عدم قدما كم تلمود بعرسته زينا كفله أمباسادر عالم تحية كم تنقسقاسي أمباسادر ورقة سرحو ناب بريزنت سريلانكا أقربوا أب دوباوك إحبار ستافنات صدق عنستيو أب معدة تمرتين معباي بهودات كسراح تحاتيتو أب نوزبا أسمات نوس روح قازعو حرشات تبابع وزيت يركبوا كمزلو حارستوت كاليزو إسرائيل ناب وشمت غازا نزاعتو سبا ورديت بمعقاتها لعلمة إسرائيل مستقنوان بتنمية بيتو أب روسيا بزقاتمه حدقا مودا نفاريت 4 ساعات تسافرتا بملؤهم ميتو أب مونغو تايلاندن كامبوديان استفترة دباوي مساحات كالي أنفت كحز تساقيو نبزر زرعتو كنساكر أمباسادر إيرترا أب ريبابليك هندي أتو عالم صحية كم تنقاسقاسي أمباسادر أب سريلانكا ورغت سرحون أب بريزنت أنورا كومارا أقربو أبتيلا بيتران 4 حملة أب كولومبو زتخيلت نسرعات أمباسادر عالم سلامتان سنة من نيوتن بريزنت إيسياس أفوركي دحر من محللاف إيرترا مس سريلانكا أب حد مكبار سسرته شركنتاوي زمدنا نم معبال كم تدلن نزل مسمار كم زسرحن قليتو بريزنت أنورا بوغانون أمباسادر عالم أب سرحو أسالتو دحر مناي ملختي سلامتان سنة من نيوتن أب بريزنت إيساس كبت حلو تلابيو بتوصغي شركنتاوي محزنات كلتين هاجرات من معبال حبر وسراح كحيل كم زدلي أجنزيبو أب زبارو باوك إحبار ستافنات قصالنتن توردرنتن دق أنستيو أب تمرتين معباي بودات كسرح جنفر تمرتي أب زكايرو جمجام عتا تمرتي إسرا 24 إسرا 25 تحتيتو وكيل حلافي جنفر تمرتي ممر خليل عثمان أب زقربو تصبصب تاتافنات صدق أنستيو أب ماكلاي درجة 26 ميتاويت أب كلاي درجة دما 21.5 ميتاويت كم زخونه بمتقاس عتبن وهدن سراح يدلي كم زلو زحبر أحازات كم زخونه أجنزيبو متن محلاف بدرجة زبا 8 مئتاويت كم زخونه تقيسو دما مسرح تمرتي بتصفت المكيادن وصيت تمهارون ممحياشن أب اوان مجمار تمرتي زرقه مدنقاي ممهران كوجد كمون تحت كتقداسنت تمهارو أب تمرتن زي مكتتال ولدن بأجا كفوسها زخاخيرو ممهر خليل أب موداتا مسرح ممهرن مستمهرن عم تمرتي 25 26 بقبو نمسلسال ممهرانن تمهارون زمزع 22 مسكرم أب بوتኦም كركبو تمحطينو وديريكتور كفلي محبراوي أجلجلوس أتو محمد علي سيرو أب صحابو مزازة مقال تمرتي قلاسي مدبات لمعات سلازخونه تستافنت زيقاتات بحافشة نايدك أنسو دما بفلاي بعتب كسرحالو كم زدلي أجنزيبو أب نوزبا أسمات نوس ربح قاصعو حرشان مسفح استخايدة زعري تتبابع وصيت يركبلو وكرئينا حليمة محمود زدالوتو تصبصب أمانويل كبراي أب نوزبا أسمات أب مدب نوس ربح قاصعو حرشان زنطف زلو حرصوت بمويا مغرقي لاتات حرشات حقيزم زتابع وصيت رخبخم زلو قليصم نساتهم أبزهبوا حبريتا أب تتقامنت مرزري بارياو تصربالعن كالي ميلاتاتن بسنك تتصنحهم دورو تفلطو ربع مهرتي كرخبو كم زي تصنحو بمتكاس أبزوان زغنا سالات زوابهم زلو قصال مخرن حبريتان أرمعن نطفتاتي سالسلو مهلاو مانت إيرام حلاف حرشا أبتنو زبات ولد مكايل برهاني كاوسم بوتا زحاش أوتوت كركبو زخيل مربنوس روبح قاصو حرشا نمعوات سلطناتاتي وابكم زلون حبيرم حلاف حرشا أبتنو زبات ولد مكايل برهاني كاوسم بوتا زحاش أوتوت كركبو زخيل مربنوس روبح قاصو حرشا نمعوات سلطناتاتي وابكم زلون حبيرم وحسنت ماي أبزلو كعابيتات نميتن عسرتن حرصو تقديم مستقيا دملب
ንስሩዕ ቃጾ ሕርሻ ብፍላይ ኣብ ፉል ምቁር ድንሽን ባምያን ዘተባብዑ ውፅኢት ከም ተረኽቦ ዝጠቐሰ ኣቶ ወልደ ሚካኤል ብፍላይ ትሕዝቶ ምቁር ድንሽን ኣገባብ ምኽሻኑን ንህዝቢ ንምምላይን ብግብሪን ክልሲ ሓሳብን ሰሰንያ ኣሰምሮታት ከም ዝወሃብ ኣብሪሆም ብሓደሻ ሕርሶት ብመደብ ንኡስ ርቡሕ ቃጾ ሕርሻ ዝለምዕ ልዕሊ 100 ሄክታር ተዳልዩ ምሩፅ ዘርኢ ማሸላን ብልቱግን ከም ዝዘርአ ብምግላጽ ድማ ምስ ዝግበሩ ዘሎ ምክትታል ብርክቱ እቶት ክርከቡ ከም ዝኽእል ኣሚቶም ኣቶ ወልደ ሚካኤል ኣብ መወዳእታ መደብ ንኡስ ርቡሕ ቃጾ ሕርሻ ንምዕዋት ዘድሊ ምኽርን ደገፍን ከም ዝግበር ብምዕባር ሓረስቶት ምስ ኣባላት ሚኒስተር ሕርሻ ብቐጻሊ ክመያየጡ ኣዘኻኺሮም ዝተፈላለዩ ከተማታት ጀርመንን ኩዌትን ህዝባዊ ሰሚናራት ተኻይዱ ከካቦቱ ዝበፅሓና ዜናዊ ትሕሶ ኣብ ሓደ ፀብጻብ ተዋሂድሎ ሚካኤል ሓድጉ ካርቦይ ብሃገራዊ ሽማግለታት ኣብ ከተማታት ካሰልን ሙኒኽን ጀርመን ዝተወደበ ኣብ ምብራህ ንቕሓት ኣብ ሃገራዊ ጉዳያትን ቆንስላዊ ኣገልግሎትን ዘተኮረ ህዝባዊ ሰሚናራት ብ1321 ሓምለ ተኻይዱ ሓላፊ ህዝባውን ከምኡውን ጉዳያት ኣቶ ጣዕመ ሃይለ ኣብ ልኡላውነትን ሕጋውነትን ኤርትራ ኣብ ዝሃቦ ሰፊሕ መግለጺ ኤርትራ ብሃገራዊ ሕጊ ዝተረጋገጸ ንጹር ዶባት መሬት ባሕርን ክለኣየርን ዘለዋ ልኡላዊት ሃገር ከም ዝኾነት እዚ ድማ ሕድገት ዘይፍቅድ መሰል ከም ዝኾነ ብምጥቃስ ዜጋታት ከም ወትሩ ኩሉንትናዊ ኣበርክቶኦም ክሕይሉ ኣዘኻኺሩ ጠቕላሊ ቆንስል ኣብ ጀርመን ኣቶ ክብሪ ኣብቲ ኽስቲ ብወገኑ ዕላማን ኣሰራርሓን ቆንስላዊ ኣገልግሎትን ህዝቢ ክፈልጦ ዘለዎ ሓበሬታ እንድሕር ምዝርዛር ጽፉፍ ቆንስላዊ ኣገልግሎት ንምርጋጽ ብዕቱብ ስራሕ ከም ዘሎ ብምግላጽ ዜጋታት ነቲ መምርሒታትን ቅጥዕታትን ብግቡእ ክፈልጡን ከማልኡን ተላብዩ እዚ ከምዚ ኢሉ እንከሎ ኣብ ከተማ ቬትራው ኣብ ዝተኻየደ ተመሳሳሊ ሰሚናር ኣቶ ፍጹም ሳህለ ካብ ኣዋሃዲ ሽማግለ ከምኡውን ኣቶ መድሃኔ ተስፋለም ካብ ኮሚቴ ጓስጓስን ሓበሬታን ፕሮጀክት ቤት ትምህርቲ ኣፋምቦ ንምዕባለታት ትምህርቲ ኣብ ኤርትራ ኣመልኪቶም ሰፊሕ መግለፂ ኣቕሪቦም ብኻል ወገን ፈጻሚ ጉዳያት ኤምባሲ ኤርትራ ኣብ ኩዌት ኣቶ ሕመድ ያሕያ ሓሊ ኣብታ ሃገር ንዝነብሩ ኤርትራውያን ኣብ ህሉ ኩነታትን ዞባዊ ምዕባለታትን ዘተኮረ ሰሚናር ኣካይዶም ኤርትራ ዓቕምታታ እናጎሳጎሰት ኣተኩራ ኣብ ልምዓት ብምግባር ምንባብሮ ዜጋታታ ንምምሕያሽ ትሰርሕ ከም ዘላ ብምብራህ እዚ ትስፉ መደባት ኣድማዕነቱ ንኽብርኽ ኣበርክቶ ኣብ ውሽጥን ወፃን ዝነብር ህዝቢ ክዓዘዝ ከም ዝግባእ ኣስሚሩሎም بدرجة هاجر بشوعات حملة استجمرة كرمتاوي وفرتها مهارو اللمعات أبنو زبا عدايح بزوات لو المسارات بتصبغ يتكبر له أبزيك 7 حاسة زغط وفري بدرجة نوزبا 4 ميتاوي تدك أنستيو زركبهم 420 تمهارو أب كلتا نقطات توافيرهم أب مسرح زلاتاتن مدلاو غدا غدين فلستاتن ينطفو كمزلو حلافة مرتي ممهر بينة تصفاي حبيرو كيلا معقاب ماين حمدن أتو مولوجيتا فتو بوغانو زاقيت لعلي 4 كيلومتر كنا توزالا كسرح نكالو 4300 غدا غدي كم تدالو بمتقاس وفارون زرئيو زلو تقداسنتن توفاينتن موغيسو أواهد تمهارو ممهر محار النفس هاي دما اتسراح بموياوان حرشا زقل بمخانو عاد معنت كم زلو كاليتو كرباتن كربانن قتلو زقرب زينا وصاير مكريتالكم دقيمه بخبري عدم ኣብ ዜና ወጻኢ ክንሰግር እስራኤል ናብ ወሽመጥ ጋዛ ንዝኣቱ ሰብኣዊ ረድኤት ድሕሪ ምዕጋታ ብዝሰዓበ ክትሁር ጥሜት ልዕሊ 120 ፍልስጤማውያን ከም ዝሞቱ ጸብጻባት ጥዕናት ወሽመጥ ሓቢሮም ኣብቲ ወሽመጥ ብሰንኪ ጥሜት ሓደጋ ሞት ክስዕብ ዳርጋ መዓልታዊ ተርእዮ ኮይኑ ከም ዘሎ ዝገልጹ ናይ ቀረባ ተዓዘብቲ ቅልጡፍ ፍታሕ ምስ ዘይረክብ ከቢድ ሰብኣዊ ቅልውላው ክወርድ ከም ዝኽእል ኣጠንቂቖም እስራኤል ናብቲ ወሽመጥ መሰረታዊ ጠለባት ህይወት ከኣቱ ክተፍቅድ ንዝቐርበላ ዘሎ ኣህጉራዊ ጻውዒት ጸባም እዝኒ ሂባቶ ከም ዘላ ዝፍለጥ እዩ እዚ ከምዚ ኢሉ እንከሎ እታ ሃገር ካብ ዝሓለፈ ቀረባ መዓልታት ኣብ ማእከላይ ሸነኽ ወሽመጥ ጋዛ ኣበጊሳቶ ዘላ ሰፊሕ ስርሒት ኣጋር ሰራዊት ንኩነታት ነበርቲ ናይቲ ወሽመጥ መኒሱ ኣጋዲድወሎ ባይቶ ጸጥታ ውድብ ሕብራት ሃገራት ነቲ እስራኤል ኣብ ወሽመጥ ጋዛ ተካይዶ ዘላ ወታደራዊ ወፍሪ ደው ክተብል ዛጊት ጥቀስ ጸቕጢ ይኹን ስጉምቲ ብዘይምውሳዱ ክውቃስ ጸኒሑሎ እስራኤል ካብ መወዳእታ 2023 ኣብቲ ወሽመጥ ብእተካይዶ ዘላ ወታደራዊ ወፍሪ ናይ ዝሞቱ ሰባት ቁፅሪ ናብ ላዕስታት 60,000 ናይ ዝቆሰሉ ድማ ናብ ልዕሊ 30,000 ክብ ዝበለ ጸብጻባት ይጠቕሱ ዓሰርታት ኣሽሓት دهايوم تأفيو سلا زلا قطر موتات عد فينا زغلق زلو أحز كخون كم زخالي زعمت
ህዝቢ ኣብ መላስ እትነጥፍ ነፋሪት ሩስያ ሎም 24 ሓምለ ኣብ ርሑቕ ምብራቕ ሃገር ብምውዳቓ 49 ተሳፈርታ ብምሉኦም ሜቶም እታ 43 ተሳፈርትን 6 ሰራሕተኛታትን ዘሳፈረት ኤኤን 24 ዝዓይነታ ነፋሪት ክትዓልብ ኣብ ዝፈተነትሉ እዋን ዘግይት ጠንቁም ዘይተነፀረ ምክንያት ከም ዝወደቐት ተገሊጹ። ይኹን እምበር ኣብቲ ከባቢ ዝነበረ ግመ ዝዓብለሎ ሕማቕ ኩነታት ኣየር ጠንቂ ናይቲ ሓደጋ ክኸውን ከም ዝኽእል ኣፈናዊ ግምታት ኣሎ። ኣብ ርሑቕ ምብራቕ ሩስያ ተደጋጋሚ ሓደጋታት ምውዳቕ ነፈርቲ ከም ዘጋጥምን ብሰንኩ ህይወት ብዙሓት ሰባት ከም ዝጠፍእን ጸብጻባት የረድኡ። ኣብ መንጎ ጎረባብቲ ሃገራት ታይላንድን ካምቦድያን ዝተፈጥረ ደባዊ ምስሕሓብ ካልእ ኣንፈት ክሕዝ ከም ዝኽእል ይቃላሓሎ። እዚ ዝተሓበረ ትማል 23 ሓምለ ኣብ ሞንጎን ብዝተኻየደ ምልውዋጥ መጥቃዕቲ ብውሕዱ 12 ሰባት ድሕሪ ምቕታሎም እዩ። እቲ ግጭት ነቲ ተፈጢሩ ዝጸንሐ ወጥሪ መሊሱ ከም ዘኽረሮ ዝጠቐሱ ናይ ቀረባ ተዓዘብቲ ታይላንድ ምስ ካምቦድያን ዘራኸባ ዶባታ ከም ዝዓፀወቶ ኣረዲኦም። ታይላንድን ካምቦድያን ኣብ ዝሓለፈ ወርሒ ግንቦት እውን ኣብ ተመሳሳሊ ዶባዊ ግጭት ኣትየን ምንባረን ዝዝከር እዩ። ክልተን ሃገራት ነቲ ወጥሪ ንምህዳእ ሰራዊተን ካብ ዶብ ንምስሓብ እኳ እንተተሰማምዓ ንሓድሕደን ክወቃቐሳ ምጽንሐን ግና ናይ ቀረባ ተዓዘብቲ ይሕብሩ። ጎረባብቲ ሃገራት ታይላንድን ካምቦድያን ነዊሕ ዓመታት ዝቐጸለ ዶባዊ ምስሕሓብ ከም ዘለውን ጸብጻባት ይገልጹ። ሩስያን ዩክሬንን ትማል 13 ሓምለ ብመንጎኝነት ቱርኪ ኣብ ከተማ ኢስታንቡል ኣብ ዘካየድኦ ሳልሳይ ዙርያ ቀጥታዊ ዝርርብ ተወሳኺ መስርሕ ምልውዋጥ ምሩኻት ከካይዳ ኣብ ስምምዕ በፂሐን። ንልኡኽ ሩስያ ዝመርሐ ቭላድሚር ሜዲንስኪ ኣብ ዝሃቦ ጋዜጣዊ መግለጺ ክልተን ሃገራት ኣብ ዞባ ኩርስክ ብዩክሬን ዝተታሕዙ 13 ሰላማውያን ሰባት ምልቃቕ ዝርከቦ ነፍሲ ወከፈን 1200 ምሩኻት ኩናት ክለዋወጣ ከም እተሰማምዓ ኣፍሊጡ። ሩስያ ኣቀዲማ ኣስክሬናት 7,000 ወታደራት ዩክሬን ከም ዘረከበትን ተወሳኺ 3,000 ንምምላስ ድልውቲ ምዃናን ዝሓበረ ቭላድሚር ሜዲንስኪ ዩክሬን እውን ተመሳሳሊ ስጉምቲ ክትወስድ ጸዊዑ። እዚ ከምዚ ኢሉ እንከሎ ኣብቲ ትሕቲ 1 ሰዓት ዝወሰደ ዝርርብ ርክብ መራሕቲ ከካይዳን ምቁራጽ ተኽሲ ክግበርን ኣብ ዝብል ነጥብታት ከዘይተሰማምዑ እዩ ዝሕበር ዘሎ። ጸሓፊ ቤት ምኽሪ ሃገራዊ ድሕነትን ምክልኻልን ዩክሬን ሩስተም ኡሜሮቭ ድሕሪ ዝርርብ ኣብ ዝሃቦ ጋዜጣዊ መግለጺ ዩክሬን ሙሉእን ዘይቅድመ ኩነታውን ምቁራጽ ተኽሲ ንውጽኢታዊ ዲፕሎማሲ ኣገዳሲ እዩ ኢላ ከም እትኣምን ብምግላጽ ሃገሩ ተኽሲ ደው ንምባልን ነባር ሰላም ዘምጽእ ዝርርብ ንምክያድን ድልውቲ ከም ዘላ ሓቢሩ። ብዘይካዚ ልኡኽ ዩክሬን ኣብ መንጎ ፕሬዚደንት ሩስያ ቭላድሚር ፑቲንን ፕሬዚደንት ዩክሬን ቮሎዲሚር ዘለንስኪን ክሳብ መወዳእታ ወርሒ ነሓሰ ኣኼባ ክካየድ ሓሳብ ከም ዘቕረበ ይጋዋሓሎ። ይኹን እምበር መራሕቲ ሩስያን ዩክሬንን ውዕል ሰላም ንምፍራም ኣብ ስምምዕ ምስ ተበጽሐ ጥራይ ከም ዝራኸቡ ንልኡኽ ሩስያ ዝመርሐ ቭላድሚር ሜዲንስኪ ንጋዜጠኛታት ሓቢሩ። ወከልቲ ክልተን ሃገራት ብ16 ግንቦትን 2 ሰነን ኣብ ዘካየድዎ 2 ዙርያታት ርክብ ብኣሽሓት ዝቑጸሩ ምሩኻትን ኣስክሬናት ወታደራትን ንምልውዋጥ ከም እተሰማምዑ ዝዝከር እዩ። ህንድን ብሪጣንያን ሎም 24 ሓምለ ታሪኻዊ ምዃኑ ዝጠቐስኦ ነፃ ንግዳዊ ስምምዕ ከም ዝፈረማ ተሓቢሩ። እቲ ስምምዕ ቀዳማይ ሚኒስትር ህንዲ ናሬንድራ ሞዲ ኣብ ብሪጣንያ ዑደት ኣብ ዝፍጽመሉ ዘሎ እዋን ክኽተም ትጽቢት ዘሎ። ካቢነ ሚኒስትራት ህንዲ ኣቐዲሙ ብ22 ሓምለ ነቲ ስምምዕ ከም ዘጽደቖየን ማዕከናት ዜና ኣቃሊሐን። መሰረት ስምምዕ ህንዲ ኣብ ልዕሊ ፍርያት ኣልኮላዊ መስተ ብሪጣንያ ክትከፍሎ ዝጸንሐ ቀረጽ ካብ 150 ሚእታዊት ናብ 75 ሚእታዊት ኣብ 10 ዓመት ናይቲ ስምምዕ ድማ ናብ 40 ሚእታዊት ከተግዱለያ። ብዘይካዚ ኣብ ልዕሊ ኣብ ፍርያት መካይን ክኸፈል ዝጸንሐ መጠን ቀረጽ ኣብዚ እዋን እዚ ካብ ልዕሊ 100 ሚእታዊት ናብ 10 ሚእታዊት ክወርድ ምዃኑ ተሓቢሩ። እቲ ስምምዕ ብሪጣንያ ኣብ 2020 ካብ ኤውሮጳዊ ሕብረት ድሕሪ ምውፅኣ ካብ ዝኸተመቶ ንግዳዊ ውዕላት እቲ ዝዓበየ ምዃኑ እዮም ጸብጻባት ዘረድኡ። ክልተን ሃገራት ነቲ ወርሒ ለካቲት 2025 ዳግማይ ዘበገስኦ ናብ ነፃ ንግዳዊ ስምምዕ ንምብጻሕ ዝዓለመ ዝርርብ ብ6 ግንቦት ከም እተዛዘመ ምሕባረን ዝፍለጥ እዩ። ህንድን ብሪጣንያን ዓመታዊ 52 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካይዳ ጸብጻባት ይሕብሩ። ህንዲ ምስ ኣሜሪካን ኤውሮጳዊ ሕብረትን ኣብ ተመሳሳሊ ንግዳዊ ስምምዕ
ንምብጻሕ ዝርርብ ተካይድ ከም ዘላውን ይግለጽ። ኮሚሽን መንግስቲ ሩስያ ምስ ቶጎ ዝተበጽሐ ስምምዕ ወታደራዊ ምትሕብባር ትማል 23 ሓምለ ኣጽዲቕዎ። እዚ ውሳነ እዚ ምርኣያ ናይቲ ኣብ ምዕራብ ኣፍሪቃ እናዓበየ ዝመጽእ ዘሎ ጽልዋ ሩስያ ምዃኑ ድማ ተገሊጹ። እዚ ስምምዕ ክልቲአን ሃገራት ሓበራዊ ወታደራዊ ስልጠናን ልምምድን ከካይዳ ከምኡውን ኣብ መንጎ ሰራዊተን ህጡጽ ሕክምናዊ ሓገዛት ክግበር ዘኽእል እዩ። ሩስያ ኣቐዲማ ምስ ማሊ፣ ኒጀርን ቡርኪና ፋሶን ተመሳሳሊ ስምምዓት ከም ዝኸተመት ጸብጻባት የረዱ። ኩሉ መድያዊ ዝምድና ሩስያን ሃገራት ኣፍሪቃን እናደንፈዐ ይመጽእ ከም ዘሎ እዩ ዝግለጽ። ኣብ ሰሜናዊ ምዕራብ ቱርኪ ብ22 ሓምለ ዝተላዕለን ናብ ሰፊሕ ከባቢታት ዝልሕም ዘሎን ሓደጋ ባርዕ መሮር ሰብኣውን ኣከባቢያውን ክሳራታት ከም ዘውረደ ማዕከናት ዜና ኣቃሊሐን። በቲ ሓደጋ 10 ኣባላት መጥፋእቲ ሓዊ ክሞቱን ከለዉ 14 ከም ዝቆሰሉን ሰፊሕ ጫካታት ከም ዝዓነወን ሚኒስተር ሕርሻን ኣግራብን ገሊጹ። እቲ ባርዕ ኣብቲ ከባቢ ብሰንኪ ዘሎ ደረቕን ውዑይን ንፋስ ናብ ሰፊሕ ከባቢታት ይልሕም ብምህላው እቲ ክሳራታት ክዛይድ ከም ዝኽእል ይእመት። ነቲ ባርዕ ኣብ ትሕቲ ቁፅጥር ንምውዓል ብሄሊኮፕተራት ዝተሰነየ ስርሒት ይካየድ ኣሎ። ኣብ ዝሓለፈ መዓልታት ኣብ ሰፊሕ ክፋልቲ ሃገር ዝተመዝገበ ልዕሊ 40 ዲግሪ ሰንቲግሬድ መጠን ሙቐት ጠንቂ ናይቲ ባርዕ ክኸውን ከም ዝኽእል እዩ ዝእመት ዘሎ። ኣብዚ እዋን እዚ ኣብ ዝተፈላለዩ ከባቢታት ቱርኪ ልዕሊ 7 ሓደጋታት ባርዕ ተኸሲቶም ከም ዘለዉ ጸብጻባት ይሕብሩ። ፕሬዚደንት ቱርኪ ረሲብ ጣይብ ኤርዶጋን ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ ስድራቤት ናይቶም ነቲ ባርዕ ኣብ ምቁፅጻር ተዋፊሮም ከለዉ ንዝሞቱ ጽንዓት ይሃብኩም ኢሉ ኣሎ። ክቡራትን ክቡራን ዜና ቅድሚ ምዛምና ኣርስታቱ ክደግመልኩም። ኣምባሳደር ዓለም ፀሃየ ከም ተንቀሳቃሲ ኣምባሳደር ወረቐት ስርሑ ናብ ፕሬዚደንት ስሪላንካ ኣቕሪቡ። ኣብ ደቡባዊ ቀይሕ ባሕሪ ተሳታፍነት ደቂ ኣንስትዮ ኣብ ማእዲ ትምህርቲ ንምዕባይ ብውህደት ክስራሕ ተሓቲቱ። ኣብ ንኡስ ዞባ ኣስማጥ ንኡስ ርቡሕ ቃጽዑ ሕርሻ ዘተባብዕ ውፅኢት ይርከቡ ከም ዘሎ ሓረስቶት ገሊጾም። እስራኤል ናብ ወሽመጥ ጋዛ ንዝኣተወ ሰብኣዊ ረድኤት ብምዕጋታ ልዕሊ 120 ፍልስጤማውያን ብጥሜት ሞይቶም። ኣብ ሩስያ ብዘጋጠመ ሓደጋ ምውዳቕ ነፋሪት 49 ተሳፈርታ ብምልኦም ሞይቶም። ኣብ ሞንጎ ታይላንድን ካምቦድያን ዝተፈጥረ ደባዊ ምስሕሓብ ካልእ ኣንፈት ክሕዝ ተሰጊዩ። ንምክትታል መስክር መሰረት መርባት ኤርቲቪ ክሓድገኩም ብወገነ ግን ብሩኽለይቲ